ዘዋሪት ዋንጫ ዞባ ማእከል ብክብ ዝበለ መዓርግ እዩ ተዛዚሙ። ኣብዛ ናይ ሎም መዓልቲ ተኻየደት ውድድር ርኡይ ለውጢ ክንሪኤላ ኢልና ተስፋ ዝገበርናላ ኣብ ናይ ነጥቢ ተደይ ኮይኑ ብግዜን ብጋንታን ድሮ ኣፍሊጦም እዮም ተቐዳደምቲ ናብ ውድድር ኣትዮም። ውድድር ስለ ዝኾነ ግን ዝፍለጥ ነገር ብዘይምህላው ተዓዛቢ ብፍርቂ ሚእታዊት እዩ ነቲ ዓወት ሒዝዎ ኣትዩ። ኣብ ናይ ነጥቢ ግን ዝኹሕ ዝበለ ፍልልይ እንተነበሮ ግን ክልተ ኢንተርሚድየትን ኣብ ናይ መወዳእታ ዝወሃባ 11 ነጥብን ኣብዚ ናይ ሎም መዓልቲ ጥራሕ 17 ነጥቢ ስለ ዝነበረ ዝኾነ ይኹን ፍልልይ ክመጽእ ምዃኑ ብኣግኡ ትጽቢት ተገይሩ ዝነበረ ውድድር እዩ። ምኽንያቱ እቲ 29 ነጥቢ ሒዙ ብግዜን ብነጥብን ዝመርሕ ነበረ ተቐዳዳማይ ናታን መድሃኔ ካብ ካልኣይ ኮይኑ ዝስዕቦ ነበረ ኣሌክሳንደር ኢሳቅ ብ10 ነጥቢ ማሕዲጉ እዩ ነይሩ። ይኹን ደኣ እምበር ኣብ ቅጽበታዊ ውድድር ፍሉይ ክእለት ዘለዎ ተቐዳዳማይ ኣስፒዮኮ ኣሌክሳንደር ኢሳቅ ነዘን 10 ነጥቢ ኣብ ረብሕኡ የእትወን ድዩ ኣየእትወንን ኣብ ምልክት ሕቶ ከም ዝነበረ ይኹን ደኣ እምበር ከምቲ ናይ ቅጽበታዊ ውድድር ምዃኑ ዝእመነሉ እዚ ተቐዳዳማይ እዚ ድሮ ዳርጋ ዝበዝሕ ሚእታዊት ህዝቢ ኣሌክሳንደር ኣብ ናይ ነጥቢ ክዕወት ምዃኑ ገምጋሙ ሂቡ ነይሩ እዩ። ኮይኑ ከዓ እቲ ውድድር ኣብ ምዝዛም ኣሌክሳንደር ኢሳቅ ኣብ ተዳልየን ዝነበራ ናይ ኢንተርሚድየት ቅጽበታዊ ውድድር ኣብታ ቀዳመይቲ 3 ነጥቢ ምኽሳብ ነቲ 19 ነጥቡ ናብ 22 ነጥቢ ክብ ኣቢሉ ኣብ መንጎ ውድድር ድሮ ናብ 7 ነጥቢ ፍልልይ ኣውሪድዎ ምንባሩ ኩሉ ተዓዛቢ ክሪኦ ዝጸንሐ እዩ። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር እውን ኣሌክሳንደር ሳልሳይ ኮይኑ ብምዕዋት እቲ ዝነበሮ ናይ 7 ነጥቢ ሕዊስ ድሮ 1 ነጥቢ ከሲቡ ብ30 ነጥቢ ዕዉት ዘዋሪት ዋንጫ ዞባ ማእከል ኮይኑ ኣረጋጊጹ። ኣሌክሳንደር ኣብ ጎንና ኣሎ። ሕራይ ኣሌክሳንደር፣ ከመይ ነይሩ ውድድር? ጸወታ ካብ መጀመርያ ጀሚሩ በዳህ ውድድር እዩ ነይሩ። ዋላ ናይ ውልቂ ኩኑ ዋላ እቶም ጋንታታት ስካቶታት ብሬክ ኣወይ ይግበር ነይሩ። በታ ናይታ ጋንታ ዝተዋህበና መምርሒ ኣኪብና ናብታ ቀዳመይቲ ኢንተርሚድየት ክንበጽሕ ክኢልና ማለት እዩ። እቶም ብዓብዩ ጋንታ ዝገበርዎ ቅልስ ከዓ ላይ ነታ ቀዳመይቲ ኢንተርሚድየት ክዕወተላ ክኢለ ማለት እዩ። ድሕሪኡ ኢንተርሚድየት ዝመጸት ጉጅለ ተፈጢራ እያ ሃዲማ ከይዳ ሸፊናቶ። ኣብኡ ቅልስ ዝነበረ ጋንታና ብጣዕሚ ዓቢ ስራሕ ገይሮም ኮላይ ነታ ዝነበረት ጉጅለ ክሕጉስዋ ክኢሎም ማለት እዩ። ኣብ መወዳእታ መዛዘሚት በኋላታ ኮላይ ዓባይ ጉጅለ ተኣኪባ መጽያ ቅጽበታዊ ውድድር ገይራ ኣብኣ ኮላይ ሳልሳይ ኮይነ ተዓዊተ ብድምር ናይ ነጥቢ ኮላይ ቀዳማይ ኮይነ ወዲአ እያ ማለት እዩ። ሕራይ ኣሌክሳንደር፣ እስኻ ናይ ቅጽበታዊ ውድድር ኢኻ፣ ግን ካብ ናይ ቅድሚ ሕጂ እውን ፍልይ ዝበለ ብቕዓት ንሪኤልካ ኣለና። ኣብተን ትርር ዝበላ ክድይብ ብቅድሚ ሕጂ ኣስተውዒልና። ኣብዛ ናይ ሳልሳይ መድረኽ ኣስመራ፣ ዓዲ በርበረ ኣስመራ እውን ምስ ዓባይ ጉጅለ ምምጻእ ጥራሕ ደይኮነስ ኣብ ቅድሚት ንፊሊሞን ፍስሃየ ናይ ጋንታ ሰምበል ንበይኑ ካብ ከባቢ ሰረጀቓ ኣምሊጡ ኣብ ዝነበረሉ ግዜ ኣብ መላገሲ በለዛ ኣብ ሓዲስ ጽርግያ ባዕልኻ ብዝገበርካዮ በርቃዊ መጥቃዕቲ ሳልሳይ ርእስኻ ኢኻ ንፊሊሞን ተሓዊስካ ኣርባዕቲኹም ድማ ቅጽበታዊ ውድድር ብምግባር ነታ ሳልሳይ መድረኽን ተራርን ዝነበረት ውድድር ክትስዕራ ክኢልካ። ከም ናይ ቅጽበታዊ ውድድር ኢልና ንሓስበካ ዝነበርና ኣብ ናይ ጉዕዞ ኣምጺኻያ ዘለኻ ወይ ኣብቲ ብሬክ ኣወይ ኣብ ምግባርከ እንታይ ፍልይነት ስለ ዝገበርካ ኢኻ ምስ ጋንታ ኣስፔኮ ኮይንካ ካብ ማልያ ጌርካ ካብ ትወዳደር ፍሉይ ብቕዓት ንሪኤልካ ኣለና እሞ ፍልይነት ጋንታ ኣስፔኮን ብውልቅኻ ከለኻን ቅድሚኡ እውን ኣብታ ጋንታ እውን ኔርካ ኢኻ። እስከ ሕጂ እቲ ፍልልይ ካብ ምንታይ ዝመጸ ብቕዓት እዩ? ኣቐዲምና ብሳምሶም ሰሎሞን ዝተዋህበና ሓያል ዝኾነ ትሬን ምክትታልን ጸቒጥና ኮላይ ኣብቲ ጎዲልኒ ዝነበረ ክሰርሕ ከም ዝኽእል ብሰልጣኒ ተሓቢርኒ። ኣብኡ ኮላይ ናይ ነዊሕ ትሬን ክሰርሕ ከም ዘለኒ ተሓቢረ ክሰርሕ ጸኒሐ ማለት እዩ። ልክዕ በቲ ኣብቲ ውድድር ዝነበረ በቲ ናይ መምርሒ ኣሰልጣኒ ዝተዋሃብንና ብሬክ ኣወይ ጌርና ዝያዳ ንኽንመጽእ እንተ ተኣኪባ ኮላይ ኣብ ቅጽበታዊ ውድድር ስለ ንገብር ዝበዝሓ ናብታ ጋንታ ዘለና ዝያዳ ናብቲ ብሬክ ኣወይ እንተሃዲሙ ዝነበረ ኮላይ ዝያዳ ነታ ስቴጅ ንኽንስዕራ ስለ ዝኣተና ኮላይ ዝያዳ ኣብታ ናይ ዓዲ ንፋስ፣ ቅድሚ ዓዲ ንፋስ ምእታውና ኣብ ከባቢ ባዶሮ ዝገበርናዮ ስካቶ ነታ ሃዲሙ ዝጸንሐ ከነርክቦ ክኢልና ማለት እዩ ነቲ ናይ ሰምበል። ካብኡ ቀጺልና ኮላይ እንዳተባራረና ናይ ደንደን እውን ነይሩ ጳውሎስ ዝያዳ እሱ እንዳሰሓበ እታ ጉጅለ ብድሕሬና እንዳረኣና ነቲ በዳህ ዝኾነ ንፋስ ናይ ዓዲ ንፋስ ኮላይ እንዳተሓንበብና ናብ ቅጽበታዊ ሕንጻጽ በጺሕና ማለት እዩ። ካብኣ ኮላይ ዝተገበረት ስፕሪንት ኮላይ ክዕወተላ ክኢለ ማለት እዩ። በዚ ኣጋጣሚ ኮላይ በቲ ጋንታ ሳምሶም ሰሎሞን ዝተገበረልና ዓብይ ስራሕን ስልጠናን ኮላይ ዝያዳ ሎም ዓመት ጸብለል ኢለ ክረአ ክኽእል ጀሚረ ማለት እዩ። ኣብዚ ዓመት እዚ ሓያል ብምውድዳር ሓያል ዝኾነ ትሬን ገይረ ከባቢ 5 ወርሒ ምድላው ገይረ ኣትየን 2024 ዝያዳ ኮላይ ናብቲ ጎዲልኒ ዝነበረ ጸቒጠ ሰሪሐ ዝያዳ ኮላይ ክዕወት ጀሚረ ማለት እዩ። ኣሌክሳንደር፣ ኩሉ ግዜ ፍልይ ዝበለ ካብ ናይ ጋንታ ትሬን ኣነ ከም ሰብ ክዕዘበካ ከለኹ ምስ በዓል ሜሮን ተሸመ፣ ሄኖክ ሙሉብርሃን ኣብ ዝመፀሉ ግዜ እውን ከምኡ፣ በዓል ናታን ኣኽሊሉ፣ ገብረ ህይወት ወዲ ዓላ፣ ዳርጋ ምስ ዓበይቲ ተቐዳደምቲ ኢኻ ቀጻሊ ትሬን ትገብር። ካብዞም ተቐዳደምቲ እንታይ ረብሓ ትረክብ? ወይ እውን ጠቒሞምኻ ዶ? ፍልይነትካ፣ እቲ ዝነበረካ ሃጓፋት ክምልኡልካ ክኢሎም ዶ? ከመይ ረኺብካዮም? ብዕረፍቲ ከለና ናይ ጋንታ ዕረፍቲ ሂብና ከሎ ዝያዳ ምስኦም ክንሰርሕ ከም ዘለና ሳምሶም ሓቢርና፣ ዝያዳ ምስኦም ኮላይ እቲ ዝበለፀ ትሬንን ዋላ እቲ ምኽሪ ዋላ እቲ ዝያዳ እንታይ ክትገብር ከም ዘለካ እቲ ጎዲልካ ዘሎ ንክትሰርሕ ብጣዕሚ እዮም ሓጊዞምና። ሜሮን ተሸመ፣ ከምኡ ሄኖክ ሙሉብርሃን፣ ከምኡ እውን ካልኦት ፕሮፌሽናል ነይሮም ምሳና ዝሰርሑ። ዝያዳ እዚኦም ኮላይ ኣብቲ ናተይ ጉድለት ፀቒጦም ክሕግዙኒ ዝፀንሑ ማለት እዮም። ዝያዳ ኮላይ ሰሪሐ መፅየ ማለት እዩ ሎም ዓመት። ኣሌክሳንደር፣ ኣብ ሕጂ እውን ናብ ፀወታ ክንምለስ፣ ኣብ ሳልሳይ መድረኽ ኣብ ምኻድ ኣብ ዓተከሌዛን ኣብ ዝተኻየደት ናይ ኢንተርሚዲየት ቅፅበታዊ ውድድር ፕሮፌሽናል ተቐዳዳማይ ሜሮን ተሸመ፣ ናታን መድሃኔ ብግዜ ብነጥቢ ዝመርሕ ዝነበረ ተቐዳዳማይ፣ ንስኻ ዘለኻዮም ሳልሳይ ርእስኹም ኣብ ምኻድ ነታ ዝነበረት ቅፅበታዊ ውድድር ካብ ዓባይ ጉጅለ በይንኹም ተፈሊኹም ኢኹም ኣካይድኩማ። ኣብኡ እውን ዝኾነ ቅፅበታዊ ውድድር ክትገብሩ ኣይረኣናኩምን። ተሰሪዕኹም፣ እስኻ ቀዳማይ፣ ካልኣይ ሜሮን፣ ሳልሳይ ናታን ኢኹም ኣቲኹም። ኣብ ትሬን እውን ብሓንሳብ ኢኹም ትገብሩ። ንማልያኹም ኢልኩም ግን ዝኾነ ይኹን ቅፅበታዊ ውድድር ክትገብሩ ኣይረኣናኩምን። ከመይ ነይሩ እቲ ምርድዳእ? እታ ስካውት ዝተገበረት ኣብ ከባቢ ቢንቺንከን ዓተከሌዛን ድኸነያ ዝያዳ ኣነን ሜሮን ተሸመን ኢና ትቕለስ ነይራ። ናታን ኮላይ ኣብ ሮታና ኮይኑ እዩ ድኸይድ ነይሩ። ብግዜ መርሕ ስለ ዝነበረ ኮላይ ነታ ዝነበረት ቅፅበታዊ ውድድር ኮላይ ብዘይ ተቐጻጺ ምስ ሜሮን ተሸመ ተማቒልናያ ማለት እዩ። ዝያዳ ኢና ንሕና ኢና ንዝውሮ ነይርና። እዚ ኮላይ በቲ ናይ ፕሮፌሽናል ዓይነት ኣካይዳ እዩ ተማቒልናያ ነቲ ዝነበረት ኢንተርሚዲየት። ከምኡ እያ እታ ዝያዳ ተን ኢንተርሚዲየት ኣነ ክረኽበን ክኢለ ማለት እዩ። እስኹም ከም ናይ ቅፅበታዊ ውድድር ክኢላ እስኹም ኣብ ትረብሕሉ እቶም ናይ ቅፅበታዊ ውድድር ተባሂሉ ኣብ ናይ ነጥቢ፣ ናይ ዓቐብ፣ ናይ ግዜ፣ ናይ ጋንታ ኢሉ ዝፍለ እቲ ውድድር። ነቶም ናይ ቅፅበታዊ ውድድር ተባሂሉ ድማ ኣብ ኢንተርሚዲየት ኣብ መንጎ ኣብ ዝወሃብ ቅፅበታዊ ውድድር ይስርዓልኩም እዩ። ኣብ ካልኣይ መድረኽ ግን ተን ዝነበራ ክልተ ኢንተርሚዲየት ኣብ ረብሓኻ ብዘይምውዓል ክሳብ ኣብ መወዳእታ ቤት ገርግሽ ኣብ ተዛዘመ ውድድር እውን ነጥቢ ብዘይምምዝጋብካ ዋጋ ክፊለናኻ ዶ? ምኽንያቱ ብ10 ነጥቢ ተፈሊኻ ኢኻ ኣብ ናይ መወዳእታ መድረኽ ኣቲኻ። ኣብቲ ዕለት ኢንተርሚዲየት ይኹን ዋላ ክሳብ ናይ መወዳእታ ብዘይምምጻእኻ እንታይ ነይሩ እቲ ጸገም ወይ ድማ ማዕረ ክንደይ ዋጋ ክፊለናኻ ኣብ ነብስኻ? እዎ፣ ኣብታ መዓልቲ እቲኣ በታ መምርሒ ዝሃበና ሳምሶም ሰሎሞን ኣሰልጣኒ፣ ዝያዳ ኣብታ ናይ ጋንታ ክንዲ ብዓቐብ እዩ ነይሩ እቲ መምርሒ ማለት እዩ። ልክዕ ኣብኣ እያ ነይርና። ድኾነ ናይ መውደቕቲ ገለመለ ከየጋጥም ዝብል ሓበሬታ ተዋሂብና ኣብቲ ኢንተርሚዲየት ዝያዳ ተዘይገበርኩም ሓይሽ ኣብታ መወዳእታ ዝያዳ ክንድይብ ዓቐብ እዩ ነይሩ እቲ መምርሒ ናይታ ክለብ ማለት እዩ። ልክዕ በታ መምርሒ ዝተዋሃበና ኮላይ ኣብተን ቅፅበታዊ ውድድር ክገብር ኣይተፈቐደንን ማለት እዩ። መወዳድርትኹም ጋንታታት ብፍላይ ጋንታ ደንደን ብኣግኡ እያ ዳርጋ ዓብላሊት ኮይና ቀሪባ። ብ3 ደቂቕን 23 ካልኢትን ፍልልይ መሪሓ፣ ካባኹም ነቲ ውድድር ክትቅልሶ ቀንያ ብኡ ከዓ ወዲኣቶ። ጋንታ ደንደን ከመይ ረኺብኩማ ሎሚ ዓመት ከም መወዳድርትኹም? ብፍላይ ብድሕሪኹም ዝነበራ ጋንታ ሰንበልን ኤሪተልን ልዕሊ 14፣ 15 ደቂቕን ተፈልየን ነይረን። ጋንታ ደንደን ቁሩብ እስኹም ኢኹም ኣብ ጥቓ ኮይንኩም ካልኢት ኮይንኩም ትቕልስዎ ነበርኩም። ብ3 ደቂቕን 23 ካልኢትን ተፈሊኹም። ኣብ ናይ ጋንታ ዝኾነ ይኹን ውፅኢት ኣይነበረኩምን ሎሚ ዓመት ኣብ ዘዋሪት ዋንጫ ዞባ ማእከል። ኣብ ዝሓለፈ ግን እስኹም ኢኹም ተዓወትቲ ነይርኩም። ክትዕቅብዎ ብዘይምኽኣልኩም ኣብ ጋንታኹም እንታይ ነይሩ እቲ ጸገማት ወይ ድማ ኣብ ናይ ጋንታ ክንድዚ ፍልልይ ምምፅኡ እሞ ዓባይ ጋንታ ኣስፔኮ ክሳብ ክንድዚ ካብ ጋንታ ደንደን ብምፍላያ ኣብ መወዳእታ ብዘይምዃኑ ከዓ ኣብ ዳርጋ ኣብ መጀመርያ መድረኽ ኣትሒዝካ እዩ እቲ ፍልልይ ከምዚ ነይሩ? ሎሚ ዓመት ዝያዳ እቶም ዝተረፍና ኣብታ ጋንታ ዝበዛሕና ስፕሪንተራት ኢና። ኣብቲ ናይ ዓቐብ ክንብሎም ድድይቡ ናትና ኮላይ መስበርቲ ስለ ዘጋጠሞም ክልተ ሰባት ማለት እዩ። ኣብ ምድላው እንከለና ናብ ዘዋሪት ዋንጫ መውደቕቲ ኣብ ዘጋጠመ ሲኔማ ሮማ፣ እቶም ናይ ዓቐብ ንብሎም ሰባት መስበርቲ ስለ ዘጋጠሞም ኢና ዝያዳ ኣብቲ ናይ ጋንታ ተሃሲና ማለት እዩ። ሜሮንን ኤቨን የማነን ናይ ብሓቂ ኣብዛ ዝበልካያ መድረኽ በዳሃት እዮም። እዞም ክልተ ወሰንቲ ተቐዳደምቲ ብዘይምህላዎምን ጋንታ ኣስፔኮ ዓቢ ክሳራ ምዃኑ ንሕና እውን ኣስተውዒልናሉ ኢና። ምኽንያቱ ኣብዛ መድረኽ እዚኣ ብፍላይ ሜሮን ናይ ብሓቂ ኣብ ዝኾነ ይኹን በታ መድረኽ ኣብ ዝካየድ ውድድር ኣብ ናይ ቤት ገርግሽ ዝዛዘም መንገዲ ባጽዕ ኩሉ ግዜ ምስ ቀዳሞት ሽዱሽተ ኮይኑ እዩ ውድድሩ ዝዛዝም። እዝን ካልእን ኣቐዲሙ እውን ብኣሰልጣኒ ሳምሶም ሰሎሙን ሃጓፍ ከም ዘለዋ እታ ጋንታ ተሓቢሩ ነይሩ እዩ። ትኽክል እዩ፣ እዚ ነይሩ ናይታ ጋንታ ሃጓፍ። ሕራይ ኣሌክሳንደር ክንቅጽል። ኣብ መወዳእታ ኣብዚ ናይ ሎም መዓልቲ ዝተኻየደ ውድድር ብነጥቢ ተሸላሚ ኮይንካ ኣለኻ። ክሽለም እየ ኢልካ ዶ ናብቲ ውድድር ኣቲኻ ምሉእ ብምሉእ ዋላስ እንታይ ሓሳብ ነይሩካ እስከ? ምኽንያቱ ናይ 10 ነጥብስ ከቢድ ድዩ ነይሩ እቲ ፍልልይ ዋላስ ብኣኻ ከም ስፕሪንተር ወይ ከም ናይ ቅጽበታዊ ውድድር እንታይ ዓይነት ዕላማ ሒዝካ ኣቲኻ? እዋ፣ እታ ዝነበረት ፕላን ናይ 10 ነጥቢ ፍልልይ ነይርዎ። ዝያዳ ኣብቲ ስፕሪንት ኣነ ዝያዳ ይገብር ማለት እዩ። በታ ናይታ ጋንታ መምርሒ ዝተዋህበና ኩላይ ዝያዳ ንዓይ ንክስራሓለይን ኣብታ ዝነበራ ቀዳሞት ኢንተርሚድየት ቦላታ ኩላይ ንዐን ክእክበን ሹር ነይረ ናይ ነጥቢ ከም ትወስዳ። እቲ ሹር ዘግበረኒ ኩላይ ናታ ናብ ናይ ግዜ እዩ ጸቒጡ ዝጻወት ነይሩ። ኣነ ኩላይ ዝያዳ ኣብታ ናይ ነጥቢ ኩሎም ሊድ ኣውት ይገብሩኒ ነይሮም፣ ክዕወተሉ ኩላይ ክኢለ ማለት እዩ። ጎኒ ጎኒ እውን ወዲ ጋንታኻ ሚልክያስ ማእከለ 9 ነጥቢ ሒዙ ኣትዩ ኣብዚ ውድድር፣ ብ22 ነጥቢ ድማ ሳልሳይ ኮይኑ ተሸላሚ ኮይኑ፣ ነጥቢ እውን ጎኒ ጎኒ የመዝግብ ነይሩ ምሳኻ። ካብ ክልቴኹም ክትወጽእ የብላን እታ ናይ ነጥቢ ድብል ኣረኣእያ ኮይኑ እዩ ዝረኣየካ። ናይ ብሓቂ ዓቢ ቅልስ ኢኹም ትገብሩ ነይርኩም። ኮይና ተሪፋ ጋንታ ኣስፔኮ እውን ኣብ ናይ ግዜ ናይ ውልቂ ወይ ድማ ኣብ ናይ ጋንታ ናይ ግዜ ሽልማት ዳርጋ ወጺኣ እያ ነይራ። እታ ተሪፋታ ዝነበረት ናይ ነጥቢ እያ ብትኽክል ዕላማኣ ሃሪማ ዶ ወጺኣ ትብል? እዋ፣ እታ ትኽክል መምርሒ ተዋሂባትና ዝኣተና ብተግባር ከም ዝገበርናያ ኢና ተርኢ። ሚልክያስ ኮላይ በቲ ካብታ ቀዳመይቲ ኢንተርሚድየት ምሳና ከይተረፈ ይሽፍኖ ነይሩ ማለት እዩ። እሱ ኮላይ ክዕወተላ ክኢሉ ማለት እዩ። ነታ ናይ ሳልሳይ ደረጃ ካብ 9 ነጥቢ ሒዙ ዝኣተወስ ዝያዳ ናብ ሳልሳይ ደረጃ ከምፅኦ ክኢሉ ብ24 ነጥቢ ማለት እዩ። ኣብ መወዳእታ ተመሓላልፎ ዕድል ክንበካ። ንኩሎም ደገፍተይ እንኳዕ ሓጎሰና ክብሎም ይደሊ። ንኩሎም ኮላይ ቴንኪዩ ክብሎም ይደሊ። ከምኡ እውን ሙሉእ መዓልቲ ደቂ ጋንታይ ሳፖርት ክገብሩ ንዝወዓሉ ኮላይ ከይመስገንክዎም ኣይሓልፍን እየ። ብዓብዪ ኮላይ ንዓኹም ቴንኪዩ። ዘዋሪት ዋንጫ ዞባ ማእከል ኣብ ዝተኻየደ ራብዓይ መድረኽ 21 ሚያዝያ ኣብ ከባቢ ኢንሹራንስ ብክብ ዝበለ መዓርግ እዩ ተዛዚሙ። ኣብ ቀዳማይ መድረኽ ኣትሒዙ መሪሕነት ሒዙ ዝነበረ ተቐዳዳማይ ናይ ውልቂ ናታን መድሃኔ ብዓቢ ዓወት እዩ ጸንቢልዎ። ነዚ ናይ ሎሚ ብዓብላሊ ልዕሊ ደቂቕን 40 ካልኢት በሊጹ እዩ ተዓዊትሉ። ሕራይ ናታን፣ ከመይ ነይሩ ውድድር መዛዘሚ ራብዓይ መድረኽ? ውድድር መዛዘሚ ብጣዕሚ ጽቡቕ ነይሩ፣ ከቢድ ነይሩ። ተዳልየሉ እየ ነዊሕ፣ ብጽቡቕ ከኣ ዛዚመዮ ኣለኹ። ኩሎም ናይ ውልቂ ኣለዉ ከኣ ተሓባቢሮምኒ ጽቡቕ ወዲኤዮ። ሎሚ ዓመት ብፍሉይ ጎሊሕኻ ኢኻ ትረአ ነይርካ ኣብዚ ኩሉ ውድድራት። ኣብ ዝተኻየደ ውድድር ከኣ ኣብ ክልተ መድረኽ ቀዳማይ ናይ ስቴጅ ዓወት ኣመዝጊብካ። እንታይ እዩ እቲ ምስጢር? ነዊሕ ተዳልየሉ እየ፣ ትሬን ገይረ እየ። ወላ ሓንቲ እቲ ትሬኒን እዩ፣ ካልእ ወላ ሓንቲ ነገር ኣይኮነን። ጽዒረሉ እየ፣ መወዳእቱ ከኣ ዓወት ረኺበ ኣለኹ ማለት እዩ። ኣምላኽ ሓጊዝኒ። ሕራይ ናታን፣ እዛ ዓወት ንመን ተወፍዮ? ኣብ ናይ ውልቂ ተቐዳደምቲ፣ ብፍላይ ፕሮፌሽናላት ተቐዳደምቲ ኣብ ዝገብርዎ ዝነበሩ ውድድር ምሳኻ ኣብ ጎንኻ እውን፣ እንታይ ብዛዕባኦም ከ እንታይ ኣበርክቶ ኣብ ጎንኹም ኮይኖም ብምጽዋቶም እንታይ ትብለና ትኽእል? ማለት ፕሮፌሽናል ተቐዳደምቲ ኩሎም ብጣዕሚ ከመስገንኩም ክሓልፍ ኣይደልን። ጸወታ ብጣዕሚ ኣበርቲዖሞ፣ ኣጸቢቖሞ። እሶም ምህላዎም ኣብ ጎንኹም እንታይ ረብሓ ኣለዎ ትብል? እሶም ምህላዎም ደኣ ብጣዕሚ በቃ ብዙሕ ተመክሮን ትምህርትን ትወስድ ማለት እዩ። ሕጂ ንመጻኢ እንታይ መደብካ? ንመጻኢ እዚ ዝቕጽል ዘሎ ጸወታታት ኣምላኽ ሓግዘኒ ክዕወተሉ ክኣቱ እየ። ምሉኦም ስድራ ቤትካን ኣብ ጎንኻ እዮም ቀንዮም። ክሒስካዮም ዶ? ካብኦም ነበረ ግብረ መልሲ እንታይ ረኺብካ? ክሒሰዮም ይብል ኣነ ደኣ ተሓጒሶም ብጣዕሚ። ብፍላይ ኣብዚ ናይ በረኻ ከዓ ብጣዕሚ ጽቡቕ ነይሩ። ነዚ ዓወት እዚ ክዕወት ዝገበራኒ ከዓ ደቂ ጋንታይ እየን። ስፒድ ዳርጋ 30 ኢና ዝለዓለ ገለ ንሕዞ፣ ናይ ሎማዓንቲ ከማን ይሓይሽ ነይሩ። ኣነ ካብ ኣሰልጠንትታት ከይከውን ይብል ንጋንታ ገለ ስለ ዝሕሰብ እዩ እምበር ጽቡቕ እዩ። ብናተይ ተኾይኑ ኣሰልጣኒ ኣይኮነን፣ በቲ ናተን ትጻወት ዘለኻ ኢኻ ትጻወት እምበር ከምኡስ ኣይንበሃል ኢና። ምስ ኣወዳት ርኢናዮ ኢና። ምስ ኣወዳት እቲ እግሪ ዘለዎ እዩ ዝወጽእ። እተን እግሪ ዘይብለን ሰባት ከዓ ይተርፋ፣ ርኢናዮ ኢና እቲ ጸወታ። ካብ ሕጂ ከዓ ክንዕርዮ ይላቦ ማለት እዩ። ብጣዕሚ ጽቡቕ ከዓ ኣለና ኩላትና ጋንታና ማለት እዩ። እምበኣርከስ ክቡራት ተኸታተልትና፣ ምስ ዕዉታት ዘዋሪት ዋንጫ ዞባ ማእከል ተቐዳደምቲ ናታን መድሃኔ፣ ኣሌክሳንደር ኢሳቅ፣ ሱዛን ፍስሃን ዘካየድናዮ ዕላል ዝተኸታተልኩሞ እዩ ነይሩ። ኣብ ዝመጽእ ሰሙን ዝጅምር ዋንጫ ናጽነት ደጊምና ክሳብ ንራኸብ ምሳኹም ዝጸናሕኩ ተኽሊት ኢሳቅ ሳንዲያጎ። ሰላም።